سلام وسناي كورات تختاتلتنا ناب كانالنا فقرب مسكلو وقع بسلام مساكم كمتي أقدمنا زبلنايو حجون واناون مهارن تقامن زخون حساب حزنا لكم مسئنا لنا مسانا صنحو كورونا كنفرحدو كنتبعي قبالنا أبزي زيزي مبزحتو هزبي بحمام كورونا رئيدو داردا شبابر اندقاتو يوزمت زلو فرحقن أبزخون خفالنا هيوتنا مغنياتو بزي يقدس بجاكا قد أتنبر زمتوت أمي ولا حدا يبلون سلازي كاب فرح نوص ما يقدني كاب فرحي سلمتاي كنوص ألنا وي نفرحي كابانا سلمتاي كنوقدو ألنا نزبل حتو مسئنا حتت اتمالسو أزي غليلي كدمي نزل حتو مملاسنا قن حادا أقدس تخوينم زرخبنا ينصحفات كان أربلك مينا نمسالي أب فرانكفورتا ألغماينز بهالغازيتا إزيز سعب رخيبنا اتي أب رأسنا زولو فرحي كابتو وريدو زولو فيروس نلعلي برتيعون جنينون آلو زبلي أبتي غازيتا كتسيلنا عند حردا أنبيبنا يوخا نزيز سعب نركب كدمي اتي فيروس نسانبونا زدقعو اتي فيروس درو أب رأسنا آتيو أوصيلنا آلو نايسن بعد سلتون لك بخمس من قد يزسرح يبل سلمتاي كم أخون كيلو نحنا انتاي كنقبر لنا كابز متان كن إلا صنيح لنا كن عزوينا نزل زمت أزلوا صحفات انبقار انت تختاتلكمن زبالة سئيو نزل زسعبا بحابريتا معكن زينا استزرقحا كتسمعون كلهم أبوشتهم انتاي زمسل سمعيتي حدركم أب أتحساسباكم كزمصو صلوا انتاي يمثل حلناكم بخمي تنكف اسكا بحبار زن إلنا نستفهل وشتخي انتاي سمعكا ويسمعكي سمعتكي انتاي يمثل اسكي وشتهم استوبولو كبرات تختاتلتنا كمزا عين الزينة تسمعون خلوكم انتاي يسمعكم إذن كمزن كأ معالتاوئنا اب تلفزيون انترنت راديو نسمعو اتي اوشتي مبزحتنا زحدرو خأ فلوتي نصو خأ فرحي خأ اتزخف مخايدي ويكأ بصائي كم فرحي غيرو زحاسيكا خا ولا حدا يله نبصاي فرحي اب هيوتكي بوتا مستهبو نابتز وستكا خمان ايكتفلطن سلمنتاي كم خون كيلو مس انبلكا ولا نتي قليلن زتمكورنالون ون بفلات كنغبرو سلازي نخيل بفلات انت غيرنا ياغن اتوصيت نايت نغبرون
ጭብጣዊ ማለት ርዱእ ይኸውን እቲ ሓቅን ቁኑዕን ሓበሬታ እንድሕር ረኺብና ከዓ ካብ ፍርሒ ንኽንወፅእ ኣዝዩ ዝቐለለ እዩ ቅድሚ ነቲ ቁኑዕ ሓበሬታ ምርካብና ከዓ ኣቐዲምና ክንሓቶም ዘለና ሕቶታት ኣለዉ ንሶም ከዓ ቀዳማይ ፍርሒ እንታይ እዩ ካልኣይ ስለምንታይ እዩ ሓደገኛ ሳልሳይ ካብ ፍርሒ ንምውፃእ እንታይ ኢና ክንገብር ዘለና ዝብሉ እዮም ንሕና ደቂ ሰባት ንፀገም ሽግር ሓደጋን ንምእላይን ንምዝካርን ተኽእለና ኣዝዩ ድኹም እዩ ንምሳሌ እቲ መዓልታዊ ከቢቡና ዘሎ እሞ ከዓ ከጓንፈና ዝኽእል ሓደጋ ወሃዋሁ ከም በዓል ሓደጋ መኪናን ተመሳሳሊ ድንገትን ከም በዓል ሰዓልን ተመሳሰልቲ ሕማማትን ከማን ኣይነስተብህለሎምን ኢና ምክንያቱ ድሮ መካይድና ኮይኖም እዮም ሃንደበት ዝመጽእ ሓደገኛ ዝመስል ሓድሽ ኩነታት ግን የሸብረና ካብ ሻቕሎ ዝተለዓለ ከዓ ብተሽከርካሪት ክንንቀሳቐስ ከለና ራድዮ ገዛ ምስኣተና ቴሌቪዥን ኣብቲ ካልእ ግዜና እውን ኢንተርኔት ንኸፍት እሞ እቲ ንሰምዖ ከምቲ ቅድም ኢልና ክንርእዮ ዝጸንሕና ይኸውን ሓንጎልና ይርበጽ ሻቕሎትና እንዳዓበየ ስለ ዝመጽእ ከዓ ውሽጥና ይርበሽ ከይተፈለጠና ከዓ ናብ መጀመርታ ናይ ዕብዳን ደረጃ ንበጽሕ እቲ ኩነታት ከዓ ደድሕረና እንዳሰዓበ ዘጓየና ዘሎ ጥራሕ ዘይኮነስ ሽዑ ንሽዑ ኣብ ቅድሜና ጸኒሑ ዝኸትረና እዩ ዝመስለና ኣብዚ ክንርድኦ ዘለና እዚ ኩሉ ውሽጥና ክጥቃዕ ከሎ ዋላ ሓደ ኣይፍለጠናን እዩ በዚ ምክንያት ከዓ ከምቲ ግቡእ ምስቲ ኩነታት ዝኸይድ ንዕኡ ዝምልከት ሙጡን ኣተሓሳስባ ተኽእለና ነጥፍእ ከምኡ ዝኾነሉ ምክንያት ከዓ እቲ ነቲ ጉዳይ ዝምልከት ሓቀኛ ኣፍልጦ ዘይምህላውና እዩ ብብጻይ ፍርሒ ተመሪሕና ንኸይድ ስለ ዘለና ከዓ ዘየድሊ ኩነት ንፈጥር በዚ ምክንያት ከዓ ነቲ ወሪዱ ዘሎ ኩነት ረጊእና ንኽንምክቶ ብቕዓት የብልናን ሳዕቤን ፍርሒ እንታይ እዩ ወይ ከዓ ፍርሒ ዝኸትሎ ጉድኣት እንታይ እዩ ምስ ንብል ውሽጣዊ ራብሻ ይሕድረልና ውሽጣዊ ራብሻ ዘኸትሎም ከዓኒ መጀመርያ ተኽእሎ ምስኣን ተስፋ ምቑራጽ የስዕብ ካልኣይ ስጋዕ ከቢድ ዝኾኑ ስነ ኣእምራዊ ጸቕጢ ይሕድረልና ሳዕቤን ናይዚ ከዓኒ እቲ ውሽጣዊ ራብሻ ናይ ዘለና ከኣክል መሊሹ ይዛይድ ይውስኽ እዚ ከዓ ከምቲ ድሙ መላለሳ ንኽትነክስ ዕንክሊል ትብል ንሕና እውን እንደገና ኣብዚ ናይ ፍርሒ ዕንክሊል ንኣቱ ማለት እዩ ካብ መጀመርያ ይጅምር እንደገና ፍርሒን ሻቕሎትን እሞ ከዓ ብዝዛየደ ደረጃ ካብቲ ናይ ቅድምኡ ዝነበረ ይቕጽል ሳዕቤን ናይዚ እንታይ እዩ ውሽጥና ክርበሽ ከሎ ዘኸትሎ ጉድኣት እንታይ እዩ ምስ እንብል ከዓ እዚ ዝስዕብ ይመስል ዓቕሚ ነብስና ንዝወረዶ ሕማም ባዕሉ ንኽከላኸል ተኽእሎኡ ኣዝዩ ይትሕት ናብ ከምዚ ደረጃ ዘብጽሖ ከዓ እቲ ውሽጣዊ ምንቅስቓሳት ኣብ ደምና ከም በዓል ጻዕዳ ደም መሳልን ካልኦትን ምንቅስቓሶም ስለ ዝደኽሙ እዮም ብዛዕባ ዝን ተመሳሳሊ ነጥብታትን ግን ኣብ ካልእ ቪድዮና ብሕፅር ዝበለ ክንገልጾ ኢና ክትርእይዎ እንተደኣ ደሊኹም ተኸታተሉና ኢኹም ኣብዚ ኩነታት ንኽንበጽሕ ከዓ ቀሊል እዩ ብፍላይ እንድሕሪ ንጭነቕን ንሻቐልን ኣለና ጥዕናና ብቐሊሉ ክጥቃዕ ይኽእል እዩ ምክንያቱ ከምቲ ቅድም ኢልና ዝተዓዘብናዮ ነቶም ዘጥቅዑና ዘለዉ ባክቴርያን ቫይረስን ናይ ምክልኻል ዓቕሚ ነብስና ጎዲሉ ስለ ዘሎ እዚ ጥራሕ ከይኣክል ከዓ ሕማምናን ቆስሉናን እውን ከምቲ ግቡእ ቀልጢፉ ክንድዝሓዊ ግዜ ይወስደሉ ስለዚ ካብ ጭንቂ ንኽንወፅእ እቲ መጀመርያ ክንገብሮ ዘለና ከነዕርፍን ክንረጋጋእን ክንክእል ኣለና
نحنا بمخنا طرح مس كبابينا نكافلو نغراتون አሉ ምሳሌ ውልቃዊ ርእቶናን ስምዒትናን ሓሳባትናን እዚ ሁሉ የንጸባረቀ እቲ ናብ ከባቢና ነንጸባረቆ ግን እንታይ እዩ ፍርሒ ድዩ ጭንቂ ድዩ ሻቅሎ ድዩ ካልእ ዘሸገር ነገራት ድዩ ወይስ ብርሃን ዝኾነ ነገር እዩ ሓጎስ ፍቕሪ ውልቃዊ ሓላፍነት ተሸኪምካ ምንቅስቃስ ጽቡቕ ነገር ምሕሳብ ከምኡም ዝኣመሰሉ ስለዚ ንኸባቢና ኤናይ ማኣዲ ኢና ንቐርበሉ ዘለና ወይ ኤናይ ማኣዲ ንቐርበሉ ከም ዘለና ክንፈልጥ ክንክእል ኣለና ንኸባቢና ንሃንጽ ዲና ዘለና ነፍርስ ንማዕበል ዲና ዘለና ንዕንቅፍ እዚ ኩሉ ካብ ውሽጥና ዝተበገሰ እዩ ውሽጥና ዋላ ባህርያዊ ኩነታትና እንተበልናዮ ባህርያት ጽቡቕ ዲ ክኸውን ሕማቕ ዲ ክኸውን ንሕና ባዕልና ከም ንወስኖ ክንፈልጥ ክንክእል ኣለና ዘይቅየር ባህርያቱን የለን ስለዚ ጭንቂ ከዓ ሓደ ካብቲ ናይ ውሽጥና ባህርያትን ስምዒታትን ስለ ዝኾነ ዘይቅየረሉ ወይ ዘይከነውግደሉ ዘይንኽእል መንገዲ የለን ክቡራት ተኸታተልትና ኣብዚኣ ሓንቲ ዛንታ ክነካፍለኩም ፍቐዱልና እዛ ዛንታ ከዓ ከምዚኣ ትብል ሓደ መዓልቲ ሓደ ተማሃራይ ንከተማ ከኣቱ ከሎ ከተማ ቀድሚ ምእታው ኣብ ተወሰን ከተማ ኣብ ትሕቲ ጽላል ንሞት ኮፍ ኢሉ ከሎ ረኣዮ ሽዑ እቲ ተማሃራይ ከይፈርሐ ናብኡ ገጹ ኸይዱ እንታይ ትገብር ኣለኻ ኢሉ ሓተቶ እቲ ሞት ከዓ ጽንሕ ኢሉ ንከተማ ከኣቱ ምዃኑን 100 ሰባት ክወስድ ምዃኑን ሓበሮ ሽዑ እቲ ተማሃራይ ብጉያ ንከተማ ኣትዩ ብኣውያት እቲ ሞት ይመጽእ ከም ዘሎን ን100 ሰባት ከዓ ክወስድ ምዃኑን ሓበረ ኩሉ ህዝቢ ርዒዱ ከዓ ካብ ሞት ንኸውፅእ ኣኣበዝኡ ኸይዱ ተሸጎረ ካብ ሞት ክትሓብእ እትኽእል ውሻጠ ግን ኣብዚ ዓለምና የላን ስለዚ ከምልእ ዝኽእል ካብ ሞት ዋላ ሓደ ይነበረን ብድሕሪኡ ድሕሪ ወርሒ እቲ ተማሃራይ ካብታ ከተማ ክወፅእ እንከሎ እቲ ሞት እንደገና ኣብቲ ናይ ቀደሙ ኮፍ ኢሉ ረኣዮ ብሕርቃንን ብነድርን እንዳንጸርጸረ ከዓ ናብኡ ኸደ ኣንታ ሓሳዊ ን100 ሰብ ጥራሕ እየ ክወስድ መጺኤ ዶ ኣይበልካን ሕጂ ግን 5,000 ሰባት ሞይቶም ምስ በሎ እቲ ሞት ከዓ ርግእ ዝበለ ኣመላልሳ ነቶም 100 ሰሙን ብመደብ ዝወስዶም ነቶም ካልእ 5,000 ግን እታ ፍርሒ እያ ወሲዳቶም ነታ ፍርሒ ከዓ ንስኻ ኢኻ ንከተማ እቲኻያ ኢሉ መለሰሉ በዚ ምኽንያት እዚ ኣገዳሲ እዩ ውሽጥና እንታይ መሊኡ ከም ዘሎ ክንፈልጥ ንኻልኦት ዝሃስድ ወይስ ዝሃንጽ እቲ ኣብ ውሽጥና ዘሎ ንኸባቢናን ዓለምናን እንዘርኦ ጽቡቕ ነገር ዲ ወይስ ንሰባት ዘርዕድን ዘፈርሕን ኢና ንዘርኢ ዘለና ስለዚ ካብ ፈርሒ ወፂና ንኸባቢናን ንኻልኦትን ሓይሊ ክንኮኖም ክንኽእለሉ ንኽእል መንገዲ ከነናዲ ኣለና እዛ ዛንታ ዝሰማዕናያ ነዚኣ ትምህረና ኣብዚ ከዓ ንሕና ሓላፍነት ኣለና እጃምና ከነበርክት ቅድሚ ኣብኡ ምብጻሕና ግን ከነማልኦ ዘለና ነገር ኣሎ ንሱ ከዓ ብቐዳምነት ንባዕልና ካብዚ ሕማም ፈርሒ ክንናገፍ ክንክእል ኣለና ሓደ ብሂል ኣሎ እዚ ከዓ እንታይ እዩ ዝብል በላሕቲ ሰባት ንቕድም ፍልጠት ይእክቡ ድሓር ይሓስቡ ብድሕሪኡ ከዓ ይውስኑ እሞ ኣብ ተግባር የውዕልዎ እዚ ማለት ከዓ ቅድሚ ብሓደ ነገር ኣብ ሽግርን ጭንቅን ምእታውና ብዛዕባ እቲ ነገር ኣፍልጦ ክንእክብን ክንሓስብን ኣለና ክቡራት ተኸታተልትና ንናይ ሎሚ መደብና ኣብዚ ዛዚምና ኣለና ምሳና ብምጽናሕኩም እንዳመስገና ኣብቲ ዳሕረዋይ መደብና እስካዕ ንምለሰኩም ብሰላም ጽንሑና ርእይቶኩምን ሓሳብኩምን ከዓ ኣይፈለየና